ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? እቶም ሰሉስ 17 መስከረም ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ፣ ብኣርእስታቱ ድማ ክፍልም። ሚኒስትሪ ንግድን ኢንዱስትሪን ንትካላት ዋኒንን ዝምልከት ኣገዳሲ ሓበሬታ ኣውጺኡ። ኣብ ንኡስ ዞባ ገለብ መደባት ምግራብ ዘተባብዕ ውጽኢት ይርከቦ ኣሎ። ኣብ ዞባ ደቡብ ኣብ ሃገራዊ መልቀቒ ፈተና 12 ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ደንደን ተዓዲሉ። ቻይና እትርከበን ሓያሎ ሃገራት ንበይናዊ እገዳታት ኣሜሪካ ብትሪ ከም ዝቃወማ ደጊመን ሓቢረን። ፕሬዚደንት ቭላድሚር ፑቲን ቁጽሪ ሰራዊት ሃገሩ ብ180,000 ክብ ክብል ኣዊጁ። ኣብ ሶርያ ንወታደራዊ ህላወ ኣሜሪካ ዝቃወም መጥቃዕትታት ብዝሰፍሐ መልክዑ ይቕጽል ኣሎ። ናብ ዝርዝሩ ክንሰግር፣ ሚኒስትሪ ንግድን ኢንዱስትሪን ትማሊ 16 መስከረም ንምሕዳስን ምስራዝን ፍቓዳት ትካላት ዋኒን ዝምልከት ኣገዳሲ ሓበሬታ ኣውጺኡ። ምሉእ ትሕዝትኡ ገብረመስቀል ገረዝጊሄር ከቕርቦ እዩ። ኣገዳሲ ሓበሬታ ንትካላት ዋኒን። ብመሰረት ኣዋጅ ቁጽሪ 128/2002፣ ፍቓድ ዋኒን ንሓደ ፊስካላዊ ዓመት 1 ጥሪ ክሳብ 31 ታሕሳስ የገልግል። ኣብ ዝቕጽል ዓመት ኣብተን ቀዳሞት ሽዱሽተ ወርሒ ብዘይ መቕጻዕቲ፣ ኣብተን ዳሕረዎት ሽዱሽተ ወርሒ ድማ ብመቕጻዕቲ ይሕደስ። ካብዚ ብዘይ ዝኾነ ምኽንያት ምስ ዝድንጉ ግን ይስረዝ። በዚ መሰረት ኩሎም ዝምልከቶም ሰብ ዋኒን ነዚ ዝቕጽል ሓበሬታ ተገንዚቦም ዘድሊ መስርሓት ምሕዳስ ምስራዝ ፍቓዳት ዋኒን ከካይዱ ነተሓሳስብ። ሓደ፣ ካብ 2016 ክሳብ 2018 ዓመተ ምህረት ዝወደቑ ፍቓዳት ዋኒን። ኣብዞም ዝተጠቕሱ ዓመታት ዝወደቑ ፍቓዳት ዋኒን ክሳብ መወዳእታ ናይዚ ዓመት 2024 ክሕደሱ ዕድል ተዋሂቡ ኣሎ። እቶም ኣብዚ ዓመት ዘይተሓደሱ ፍቓዳት ዋኒን ስሩዛት እዮም። ቅድሚ 2016 ዝወደቑ ኮይኖም ሓድሽ ስለ ዘይወሃብ ተባሂሉ፣ ብፍላይ ኣብ ዞባ ማእከል ብፍኑው ክሕደሱ ዝጸንሑ ፍቓዳት ዋኒን፣ ኣብነት ቤት መስተ፣ ወኪል ጉዕዞ፣ ቤት ሕብስቲ፣ ኣገልግሎት ኢንተርነት ወዘተ፣ ክሳብ መወዳእታ ናይዚ ዓመት እንተዘይተሓዲሶም ስሩዛት እዮም። ክልተ፣ ስሩዛት ዝተባህሉ ፍቓዳት ዋኒን። እዞም ስሩዛት ተባሂሎም ተጠቒሶም ዘለዉ ፍቓዳት ዋኒን፣ ሰብ ዋኒን ዘድሊ ምጽራይ ግብሪ መንግስቲ ኣካይዶም፣ ኣብ ቤት ጽሕፈት ፍቓድ ዋኒን ቀሪቦም፣ መዝገቦም ዓጽዮም፣ ናይ መሰረዚ ምስክር ወረቐት ክወስዱ ይግብኦም። ዓወት ንሓፋሽ። ሚኒስትሪ ንግድን ኢንዱስትሪን፣ 16 መስከረም 2024፣ ኣስመራ። ኣብ ንኡስ ዞባ ገለብ ሕብረተሰብ ዝገብሮ ዘሎ ናይ ምዕቃብ፣ ምግራብን ዳግመ ምግራብን ንጥፈታት ኣብ ምስሳን ሃብቲ ገረብን እንስሳ ዘገዳምን ብሓፈሻ መበቆላዊ ኣግራብ ድማ ብፍላይ ዘተባብዕ ውጽኢት ይርከቦ ኣሎ። ሓላፊ ቁጽጽር ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ መሓመድ ኣቡበከር ኣብ ዝሃቦ ሓበሬታ፣ ህዝብን ኣካላት መንግስትን ብውህደት ሳላ ዝሰርሑ፣ ከምኡ እውን ንቕሓት ሕብረተሰብ ኣብ ዕቃበ ሃብቲ ገረብ እናበረኸ ስለ ዝመጸ፣ ተሳትፎ ኮም ኣብ ዝውጠን መደባት ልምዓት ዓብዪ ምዃኑ ኣብሪሁ። ሳላ ዝካየድ ዘሎ ጻዕሪ ኣብ ከባቢታት ምሕላብ፣ ጋድማይ፣ ሓውሲ ከተማ ገለብ፣ ገርበትን ገርገርን ኩነታት መበቆላዊ ኣግራብ እናተመሓየሸ ምምጽኡ ብምጥቃስ፣ ኣብ መደበር ፈልሲ ገለብ ተዳልዩ በብከባቢኡ ዝትከል ዘሎ ፈልስታት እውን ምስ ባህርያዊ ኣግራብ ተደሚሩ ኣብ ሽፋን ሃብቲ ገረብ ዝምስገን ኣበርክቶ ይገብር ከም ዘሎ ገሊጹ። ኣቶ መሓመድ ኣስዒቡ፣ ነቲ ዝካየድ ዘሎ ናይ ምግራብ መደባት ንምዕዋት፣ ህዝቢ፣ ሰራሕተኛታት መንግስትን ሰራዊትን ብዝለዓለ ከም ዝሳተፉ፣ ምምሕዳራት፣ ሚኒስትሪ ሕርሻን ሚኒስትሪ ምክልኻልን ድማ ምስ በዓል ስልጣን ኣግራብን እንስሳ ዘገዳምን ብውህደት ከም ዝሰርሑ ኣረጋጊጹ። ኣብ ዞባ ደቡብ ኣብ ሃገራዊ መልቀቒ ፈተና 12 ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ደንደን ተዓዲሉ። ወኪል ኤሪና ዘርኣይ ብርሃነ ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ደቡብ ኣብ ሃገራዊ መልቀቒ ፈተና 12 ክፍሊ ዓመተ ትምህርቲ 2023/2024 ብሉጽ ውጽኢት ንዘመዝገቡ 136 ተምሃሮ ሽልማት ደንደን ተዓዲሉ። ብ13 መስከረም ኣብ ከተማ ደቀምሓረ ኣብ ዝተኻየደ ስነ ስርዓት፣ እቶም ንሽልማት ዝበቕዑ ተምሃሮ 3ን ልዕሊኡን ነጥቢ ዝረኸቡ ኮይኖም፣ ካብ ኣብያተ ትምህርቲ ንኡስ ዞባታት ደቀምሓረ፣ ሰገነይቲ፣ ዓዲ ቀይሕ፣ ሰንዓፈ፣ ጾሮናን ማይ ዓይንን ከም ዝኾኑ ተሓቢሩ። ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል፣ ዕላማ እቲ መደብ ብምግላጽ፣ ኣብ ዝሓለፈ 3 ዓመታት 881 ተምሃሮ ከም እተሸለሙ ኣፍሊጡ። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ ካልኣይ ደረጃ ኣብያተ ትምህርቲ መምህር ገብረሚካኤል ዑቕባገብርኤል ብወገኑ፣ ብቕዓት ትምህርትን ውጽኢት ተምሃሮን ክብ ንምባል ሃማመተኤ ንዝገብሮ ዘሎ ኣበርክቶ ብምምጓስ፣ ንዝተሸለሙ ተምሃሮ፣ ወለዶምን መምሃራኖምን ዮሃና ኢሉ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ብወገኑ፣ ተምሃሮ ኣብ ናይ ኮሌጅ ትምህርቶም እውን ጻዕሮም ብምቕጻል ዓወቶም ምሉእ ንምግባር ክሰርሑ ኣዘኻኺሩ። ምሉእ 4 ነጥቢ ብምምጻእ ተሸለምቲ መዳልያ ዝኾኑ ተምሃሮ ማሕሙድ ኣሕመዲንን ሄልዚ ተወልደብርሃንን ብወገኖም፣ ምስጢር ዓወቶም ውልቃዊ ጻዕርን ምክትታል ወለድን መምሃራንን ከም ዝኾነ ብምግላጽ፣ እቲ ሽልማት ዝያዳ ሓላፍነት ከም ዘሰክሞም ገሊጾም። ኣብቲ ኣጋጣሚ፣ ብደረጃ ዞባ ደቡብ ዝበዝሑ ተምሃሮ ንሽልማት ደንደን ዘብቅዐት ቤት ትምህርቲ ካልኣይ ደረጃ ደቀምሓረ ጎብለል ብምዃን ዋንጫ ወሲዳ። ኣብ ከተማ ከረን ምምሕዳር ከባቢ 6 እትርከብ መደበር ጥዕና ዋሊኮ ዝተማልአ ስሉጥን ኣገልግሎት ናብ እትህበሉ ደረጃ በጺሓ ከም ዘላ ተገልገልቲ ገሊጾም። ንሳቶም ኣብ ዝሃብዎ ርእይቶ፣ ኣቐዲሞም ኣገልግሎት ላቦራቶሪ ንምርካብ ናብ መደበር ጥዕና ጆኮን ሆስፒታል ከረንን ክኸዱ ይግደዱ ምንባሮም ብምዝካር፣ ኣብዚ እዋን እዚ ግን ኣብ ቀረብኦም ዝሓሸ ኣገልግሎት ክረኽቡ በቒዖም ከም ዘለዉ ሓቢሮም። ሓላፊ እታ መደበር ጥዕና ነርስ ይርጋው ገብሩ፣ መሰረታዊ ኣገልግሎታት ጥዕና ከምኡውን ኣገልግሎት ላቦራቶርን ካልእን ከም ዝወሃብ ብምሕባር፣ መዓልታዊ ስሩዕ ኣገልግሎት ቅድሚ ምጅማር ዝወሃብ ጥዕናዊ ኣስተምህሮታት ኣብ ምክልኻል ሕማማት ዝምስገን ኣበርክቶ ከም ዘለዎ ኣረዲኡ። መደበር ጥዕና ዋሊኮ ከም ኣካልቲ እትህቦ ኣገልግሎት ኣፍልጦ ንምብራኽን ጽሬት ከባቢ ንምዝውታርን ዝዓለመ ጎስጓሳት ኣብ ኣብያተ ትምህርቲ ከም እትውድብ ነርስ ይርጋው ብተወሳኺ ገሊጹ። ኣብ መወዳእታ ድማ ጥዕና ሕብረተሰብ ካብ ተመሓላለፍቲ ሕማማት ንምፍዋስ ምትእትታው ዓይኒ ምድሪ ብሰፊሑ ክትግበር፣ መእከቢ ጓሓፍ ቢዶኒ ኣብ ግዜኡ ክለዓል፣ ነፍሰ ጾራት ድማ ስሩዕ ክትትል ከካይዳ ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ህዝባዊት ሪፓብሊክ ቻይና እትርከበን ሓያሎ ሃገራት ንበይናዊ እገዳታት ኣሜሪካ ብትሪ ከም ዝቃወማ ደጊመን ሓቢረን። ኣብ ከተማ ጄኔቫ ኣብ ዝካየድ ዘሎ መበል 57 ኣኼባ ባይቶ ሰብኣዊ መሰላት ሕቡራት ሃገራት፣ ናይ ቻይና፣ ሩስያ፣ ሰሜን ኮርያ፣ ቨነዝዌላ፣ ሶርያ፣ ኢራን፣ ኪዩባ፣ ፍልስጤምን ካልኦትን ወከልቲ፣ እቲ በይናዊ ስጉምቲ ንኣህጉራዊ ሕጋጋት ዝጥሕስ ምዃኑ ብምሕባር ኮኒኖሞ። እቲ ዘይሕጋዊ ተግባር ንኣህጉራዊ ዝምድናታት ኣብ ሓደጋ ዘእቱ ኣብ ርእሲ ምዃኑ፣ ንቁጠባዊ፣ ንግዳዊ፣ ጥዕናውን ቴክኖሎጂካውን ገስጋስ ዝዓግት ከም ዝኾነ እውን እተን ሃገራት ወቒሰን። በይናዊ እገዳታት ኣሜሪካን መሻርኽታን ጂኦፖለቲካዊ ረብሓታተን ንምስማር ቀንዲ መሳርሒ ኮይኑ ከም ዘሎ ዝገለጻ እተን ሃገራት፣ ባይቶ ጸጥታ ንምግትኡ ሓላፍነታዊ ተርኡ ክጻወት ኣብቲ ኣጋጣሚ ተማሕጺነን። በይናዊ እገዳታት ብኣሜሪካን መሻርኽታን ዝፍጸም ዘሎ ዝኸፍአ ግህሰት ሰብኣዊ መሰላት ከም ዝኾነ ድማ ወከልቲ ናይተን ሃገራት ብተወሳኺ ሓቢሮም። ብመሰረት ጸብጻባት 2023 ቤት ጽሕፈት ሃገራዊ ግምጃ ኣሜሪካ ኣብ ልዕሊ 20 ሃገራት በይናዊ እገዳታት ከም ዝወሰነ ይጥቀስ። ካብ 1950ታት ንደሓር ኣሜሪካ ንበይናዊ እገዳታትን ንግዳዊ ቁጠባዊ ማሕንቆታትን ከም ቀንዲ መሳርሒ ዕብለላኣ ክትግልገለሉ ምጽንሓ ጸብጻባት የነጽሩ። ነቲ እገዳታት ብትሪ ክቃወምኦ ዝጸንሓ ሩስያን ቻይናን ዝርከበን ሃገራት ኣብ ሕድሕደን ኣብ ዘካየድኦ ንግዳዊ ልውውጥ ተጠቃምነት ባጤራ ዶላር ኣሜሪካ የወግዳ ምህላወን ይፍለጥ። ፕሬዚደንት ሩስያ ቭላድሚር ፑቲን ቁጽሪ ሰራዊት ሃገሩ ብ180,000 ክብ ክብል ኣዊጁ። እቲ ውሳኔ ካብ መወዳእታ ናይዚ ዓመት እዚ ተግባራዊ ምስ ኮነ፣ ጠቕላላ ቁጽሪ ሰራዊት ሩስያ ኣስታት 2.4 ሚልዮን ክበጽሕ ምዃኑ ተፈሊጡ ኣሎ። ፕሬዚደንት ፑቲን ቁጽሪ ሰራዊት ሃገሩ ንምውሳኽ ዘኽእል ውሳኔ ከሕልፍ ድሕሪ ምውላዕ ኲናት ዩክሬን ንሳልሳይ ግዜ ምዃኑ ጸብጻባት የረድኡ። እቲ ሰራዊት ብቁጽሪ ጥራይ ዘይኮነ ብዓይነት ንምድንፍዑ እውን ዕቱብ ስራሕ ይካየድ ከም ዘሎ ፕሬዚደንት ፑቲን ገሊጹ። ሩስያ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ኣብ ምብራቕ ኤውሮጳ ዝገብሮ ዘሎ ምንቅስቓስ ወታደራዊ ዓቕማ ብዓይነትን መጠንን ክብ ከተብል ከም ዝደፋፍኣ ክትሕብር ጸኒሓ። ኣብ ሶርያ ንወታደራዊ ህላወ ኣሜሪካ ዝቃወም መጥቃዕትታት ብዝሰፍሐ መልክዑ ይቕጽል ኣሎ። እዚ ዝተሓበረ ብ16 መስከረም ኣብ ሰሜናዊ ምብራቕ ሶርያ ንዝርከብ መደበር ሰራዊት ኣሜሪካ ዕላማ ዝገበረ መጥቃዕትታት ሮኬት ድሕሪ ምፍጻሙ እዩ። ብሰንኪ እቲ ደብዳብ ዝወረደ ሰብኣዊ ክሳራ እኳ እንተዘየለ፣ ኣብ ልዕሊ እቲ መዓስከር ንዋታዊ ዕንወት ከም ዝሰዓበ ግና ናይ ቀረባ ተዓዘብቲ ሓቢሮም። ኣብ ሶርያ ንህላወ እቲ ግዳማዊ ሰራዊት ዝቃወም መጥቃዕትታት ክካየድ ናይ ፈለማ እኳ እንተዘይኮነ፣ እቲ መጥቃዕትታት ብፍላይ ካብ ዝሓለፈ ዓመት ብዓይነትን መጠንን ክብ ከም ዝበለ ጸብጻባት የረድኡ። ኣብ ሶርያ ጥራይ ዘይኮነ፣ ኣብ ዒራቕ ኣብ ልዕሊ ዘሎ መዓስከራት ኣሜሪካ እውን ተደጋጋሚ መጥቃዕትታት ክካየድ ጸኒሑ ኣሎ። ኣሜሪካ ኣብ ክልቲኤን ሃገራት ብጠቕላላ 3400 ወታደራት ኣዋፊራ ከም ዘላ ይፍለጥ። መንግስቲ ፖርቱጋል ኣብ ሰፊሕ ክፋል ሃገሩ ተኸሲቱ ንዘሎ ሓደጋ ባርዕ መሮር ንምግታእ ደገፍ ኤውሮጳዊ ሕብረት ሓቲቱ። ኣብ ልዕሊ 20 ከባቢታት ሓደጋታት ባርዕ ተኸሲቱ ከም ዘሎ ዝጠቐሱ ሰብ መዚ ፖርቱጋል፣ ንምቁጽጻሩ ክካየድ ዝጸንሐ ጻዕሪ ከም ዘይተዓወተን እቲ ሓደጋ ናብ ዝሰፍሐ ከባቢታት ይልሕም ከም ዘሎን ገሊጾም። ብሰንኪ እቲ ክሊማዊ ዋዒ ዘበገሶ ባርዕ ኣሽሓት ሄክታር ጫካ ከም እተሃሞኸን ኣብ ልዕሊ ኣባይቲ እውን ዕንወት ከም ዝወረደን ተፈሊጡ ኣሎ። ኣብቲ ከባቢ ተኸሲቱ ዘሎ ክቱር ዋዕን ብርቱዕ ንፋስን ነቲ ባርዕ ንምቁጽጻር ንዝካየድ ዘሎ ስርሒት ብድሆ ኮይንዎ ከም ዘሎ ናይ ቀረባ ተዓዘብቲ ሓቢሮም። ፖርቱጋልን ስጳኛን ዝርከበን ሃገራት ኤውሮጳ ብሳዕቤናት ክሊማዊ ለውጢ ብሓፈሻ፣ ብሓደጋ ባርዕ መሮር ድማ ብፍላይ ብተደጋጋሚ ይጥቅዓ ከም ዘለዋ ጸብጻባት የረድኡ። ህዝባዊት ሪፓብሊክ ቻይናን ኣሜሪካን ብ15 መስከረም ርክብ ላዕለዎት ሰብ መዚ ምክልኻል ኣካይደን። ዕላማ እቲ ኣብ ቻይና ዝተኻየደ ርክብ ብቐንዱ ኣብ ምጽባብ ፍልልያት ክልቲኤን ሃገራት ዘተኮረ ኮይኑ፣ ሃናጺ ከም ዝነበረ ተገሊጹ። ጉዳይ ባሕሪ ደቡብ ቻይና፣ ደሴት ታይዋንን ኲናት ዩክሬንን ካብቶም ቀንዲ ዛዕባታት ምንባሮም ተፈሊጡ ኣሎ። ኣሜሪካ ኣብ ባሕሪ ደቡብ ቻይናን ደሴት ታይዋንን ተካይዶ ዘላ ምትእትታው ጠንቂ ምትፍናን ይኸውን ከም ዘሎ ዝሓበረት ቻይና ክተቋርጾ ጸዊዓ። ብዘይካዚ ኣሜሪካ ኣብ ልዕሊኣ ተካይዶ ዘላ ንግዳዊ ተጻብኦታት ንፍልልያተን የግፍሖ ስለ ዘሎ ክተወግዶ እውን ኣዘኻኺራ። ኣሜሪካ ኣብ ልዕሊ እታው ብኤሌክትሪክ ዝንቀሳቐሳ መካይን፣ ጽላት ጸሓያዊ ጸዓት፣ ኣሉሚንየምን ሓጺንን ቻይና ወሰኽ ቀረጽ ክትውስኽ ዘውጽኣቶ መደብ ኣብ መወዳእታ ናይዚ ወርሒ እዚ ከም እተተግብሮ ምሕባራ ዝዝከር እዩ። ነቲ ስጉምቲ ብትሪ ዝኾነነት ቻይና ተመጣጣኒ ዝበለቶ ምላሽ ከም እትህበሉ ኣጠንቂቓ ብምህላዋ፣ ንግዳዊ ዘይምቅዳው ክልቲኤን ሃገራት መሊሱ ክኸርር ከም ዝኽእል ይእመት። ኣብ ኢንዶኔዥያ ብሬክተር 5.6 ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ኣብ ኣውራጃ ካሊማንታን ዘጋጠመ ሓደጋ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ ከፊላዊ ንዋታዊ ዕንወት ከም ዝሰዓበ ግና ሰብ መዚ ኢንዶኔዥያ ሓቢሮም። እቲ ኣብ 10 ኪሎ ሜተር መዓሙቕ ዝተኸስተ ምንቅጥቃጥ ሓደጋ ሱናሚ ከስዕብ ዘሎ ተኽእሎ ትሑት ምዃኑ ክኢላታት ስነ ምድሪ እታ ሃገር ኣፍሊጦም። ኢንዶኔዥያ ምንቅጥቃጥ ምድሪ፣ ሱናሚን ካልእ ባህርያዊ ሓደጋታትን ብተደጋጋሚ ኣብ ዝኽሰተሉ ጂኦግራፋዊ ከባቢ እያ እትርከብ። መንግስቲ ጃፓን ብሰንኪ ዋሕዲ መጠን ወሊድ ኣብ ሃገሩ ተኸሲቱ ዘሎ ሕጽረት ዓያዪ ዓቕሚ ሰብ ኣብ ዝመጽእ ቀረባ ዓመታት መሊሱ ክዛይድ ከም ዝኽእል ኣሚቱ። ኣብዚ እዋን እዚ 65 ልዕሊኡን ዘሎ ክሊ ዕድመ ኣስታት 30 ሚእታዊት ካብ ህዝቢ ጃፓን ከም ዝሽፍን ዝገለጸ እቲ መንግስቲ፣ ቁጽሪ ናይቲ ከፍሪ ዝኽእል ዓቕሚ እናንቆልቆለ ይመጽእ ምህላዉ ኣረዲኡ። መጠን ወሊድ ምስ ዘይውስኽ፣ እቲ ኣሃዝ ክሳብ 24 መሊሱ ክብ ክብል ከም ዝኽእል ክኢላታት ጃፓን ኣሚቶም ኣለዉ። በዚ ድማ እታ ሃገር ድሕሪ 15 ዓመታት ልዕሊ 11 ሚልዮን ዓያዪ ዓቕሚ ሰብ ክትከስር ከም እትኽእል እቶም ክኢላታት ኣጠንቂቖም። እቲ ክስተት ኣብ ቁጠባዊ ዕቤት ሃገሩ ስግኣት ከም ዝፈጥር ዝጠቐሰ መንግስቲ ጃፓን፣ ወሊድ ንምትብባዕ ገዚፍ ባጀት ከም ዝሰልዕ ክገልጽ ጸኒሑ ኣሎ። ጎረቤት ሃገር ደቡብ ኮርያ እውን ተመሳሳሊ ሓደጋ ኣጋጢምዋ ከም ዘሎ ክትሕብር ጸኒሓ ኣላ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ሚኒስትሪ ንግድን ኢንዱስትሪን ንትካላት ዋኒን ዝምልከት ኣገዳሲ ሓበሬታ ኣውጺኡ። ኣብ ንኡስ ዞባ ገለብ መደባት ምግራብ ዘተባብዕ ውጽኢት ይርከብ ኣሎ። ኣብ ዞባ ደቡብ ኣብ ሃገራዊ መልቀቒ ፈተና 12 ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ደንደን ተዓዲሉ። ቻይና ትርከበን ሓያሎ ሃገራት ንበይናዊ እገዳታት ኣሜሪካ ብትሪ ከም ዝቃወማ ደጊመን ሓቢረን። ፕሬዚደንት ሩስያ ቭላድሚር ፑቲን ቁጽሪ ሰራዊት ሃገሩ ብ180,000 ክብ ክብል ኣዊጁ። ኣብ ሶርያ ንወታደራዊ ህላወ ኣሜሪካ ዝቃወም መጥቃዕትታት ብዝሰፍሐ መልክዑ ይቕጽል ኣሎ። ንስለ ምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም፣ ብወገነይ ግን ብሩኽ መዓልቲ።